ماشي من ቤተሰብ መጀመሪያ ላይክ እና ሰብስክራይብ ብምግባር ቤተሰብ ይኹኑ። ናይ ሎማዓንቲ ንሪኦ ፓይተን ግሩፕ ማለት እዩ። ፓይተን ከመይ ጌርና ሎፕ ከምንሰርሕ ኤግዛምፕል ኢና ክንሪኦ ማለት እዩ። ስለዚ ቀጥታ ቴክስት ኤዲተር ንከፍት ሞ ቪዥዋል ስቱዲዮ ኮድ ማለት እዩ። እሺ እሺ እዛ ከና ፎልደር ማለት ፓይተን ሉፕ ኢንተር ያን ፋይል ሉፕ ፓይ ኢንተር ማለት እዩ። እዚ እሺ ፎር እሺ ይጥቀሙ ፎር ኢን ሬንጅ እሺ ምሳሌ ካብ 100 ብታሕቲ 100 ካብ 0 እስካብ 100 ዘሎ ቁፅርታት ሊስት ክገብረለይ ወይ ከዓ ሉፕ ክሰርሐለይ ድሕደለይ ማለት 101 ይብሎ እሞ ምክንያቱ ሓደ ስለ ዘጠቃልል ማለት ሬንጅ እሺ እዚኣ ካብ ፕሪንት አውትፑተይ አይ ሴቭ ወራን ትቀርቧ ማለት ነው። እሺ ለሁም ወደ መጸለይ ነው። ካብ 0 ጀምሮ ሆል ናምበር ጀምር ካብ 0 እስከ 100 መጸለይ ማለት ነው። እስከ 100 መጸለይ ማለት ነው። ካብ 0 እስከ 100 ዘለው ቁጽርታት ድምር ቁጽር ድምር ከመጸለይ እንደሕደለይ ማለት ነው። ሳምብል እንት ተጠቂመ ሳሜሽን ይሰርሕ ማለት እዩ። ምክንያቱ እዚ ብካልኩሌተር ንክሰርሕ ብጣዕሚ ፀጋሚ ብፕሮግራሚንግ ግን ንሓደ ደቂቃ ስራሕ ይፍፅም ማለት እዩ። እዚኣ ፎር አይ ኢን ሬንጅ 101 እዚኣ ሴሚኮሎን ጥቀሞ እሺ እዚኣ መጀመሪያ ታይ ዲክሌር ገብረኒ ሳም 0 ምዃኑ ማለት እዩ። ሳም ካብ 0 ጀምር ማለት እዩ። ስለዚ ሳም is equals to 0 ያውን ያፎምናካው ሳም is equals to ሳም ፕላስ አይ ማለት እዩ። ኢንተር ካው ፕሪንት አብ ዲስፕሌይ ተገብ ሶሪ ፕሪንት ሳሜሽን ማለት እዩ። አይ ለኾነ ሳም ይኾን ማለት ሳም ግን ናውዚ ከውፀን ምክንያቱ ናኩሉ ድምር ጠቅላላ ከምፀለይ ተኾይኑ ማለት እዩ። እንተዘይኮይኑ ግን ኢተሬሽን ናውዚ ተኾይኑ ኣብኡ እናደመረ 1 2 እናበለ 3 ክድመር 4 7 እናበለ ዝምፃእ ኣነ ግን እንደዝኮ ጠቅላላ ሳሜሽን እየ ቶታል ናምበር የድልይ ማለት እዩ። ስለዚ ሴቭ ንገብር እሞ ተርሚናል ኣውትፑትና ክሊር ንገብሮ እሞ ክሊር ምስ ገበርና ከይደጋገመና ናይ መጀመርያ ፕሪንት ኣይ ዝገበርና ካብ ሊስት ካብ 1 እስካብ 100 ዝብል ካብ 0 እስካብ 100 ትብል ማለት እዩ። እዚኣ ታንገብራ ኮሜንት ኮንትሮል ፕላስ ኢንድ ስላሽ ማለት እዩ። ሴቭ ከዝውን ሕዚ ተርሚናል ንከፍት እሞ ተርሚናል ኒው ተርሚናል ንብሎ ማለት እዩ። እሺ ሕዚ ራን ክገብሮ እሞ ካብ 1 እስካብ 100 ነንባዕሎም ተደሚሮም ክንደይ ውፅኢት ከም ዝመፁ ንምርኣይ ማለት እዩ። ረይኩም 550 ተደጋግም ዚምባ 550 ይመጽእ ማለት እዩ። ወይ ከዓ እዚ ኢተሬሽን እሺ ሪፒቲሽን ግን አጋጠምዎ እሺ ራን ገራ ሕዝቦ እንደገና እሞ
ينقص يقطعوا مالتي أو يتاوله مالتي انتر يدمودي هاشتاج sum of the first 100 numbers إلى مالتي save ماشي clear هذه بلقى ويقع فايل أتمو preference setting extension run call configuration via clear previous output ماشي رأيت تقبل مالتي جات تنقرا مالتي تنقرنا ماشي لوب ماشي جات تنقرا ماشي كموشي معين حموشتي حمسة يزمسة تدق كموشتك مثلا وري ماشي ماشي المهم حمشت حمسة يقع حد من دمرة ماتي حد من دمرة حمشت حمسة كم دمرة الحين ويقع لهم قديم حد من دمرة ماتي خذاون كم يجي مركزكم لهم حدا خلته حدا خلت سدستنا شدشتنا ربعته أساتة كنا بيخد ماتي على دمرة حمشتش حمسة هون ماتي كذا بيمتنا أوتبوتنا أي ترشنا لو زين أرمي سلمة إن حيث حلنا بدنا حلنا كعبك قلنا حلنا ماتي لهم كذي يأتقرنا يجن اللي تعرفمو أو تطرح تنقلنا ماتي يعني فتنا أمو لان كذا لهم حمشتم تحمسوا سيتات أحمد ماتو يعني ترشنا لو تقلوا زين على دمتنا أو إذا برينتنا أفتنا مجمرة منهم أي ترشنا ولا أفتنا مجمرة منهم سبيس لولا ماتي تقولنا iteration ማለት ናብ ቦታ ለውጥ ማለት እዩ ግን iteration print ናብ ዝቕድሚት ተምፅና ግን ሕድ ቅድማ ድመሪካድ ማለት እዩ ስለዚ ናይ ልምዓንቲ ፕሮግራም ከምዚ ይመስል ኣፃል ብካሊእ ፕሮግራም ከም ዝኸው ድሓን ፅንሑ ላይክ እና ሰብስክራይብ ኣይትረስዑ